ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሎሚ ቀዳም 5 ነሓሰ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። መበል 25 ዓመት ፌስቲቫል ኤርትራውያን ነበርቲ ሃገራት ስካንዲናቭያ ብውዕውዕ መንፈስ ተኸፊቱ። ሓምሻይ ዋዕላ ውዳቤታት ህዝባዊ ግንባር ንዴሞክራስን ፍትሕን ኣብ ኣሜሪካ ብዓወት ተዛዚሙ። ኣብ ዞባ ደቡብ ብወፍሪ ተምሃሮ ንልምዓት ኣድማዒ ስራሕ ይዕመም ኣሎ። ኣብዚ ሳልስቲ ኣብ ውቅያኖሳት ኣቐዲሙ ተመዝጊቡ ዘይፈልጥ መጠን ዋዒ ከም ዝተኸስተ ተገሊጹ። ኣብ ዝሓለፈ ወርሒ ሓምለ ዋጋታት መግቢ ብደረጃ ዓለም ብኣስታት 1.3 ሚእታዊት ወሲኹ። መንግስቲ ኒጀር ምስ ፈረንሳ ዝጸንሖ ወተሃደራዊ ውዕላት ሰሪዙ። ዝርዝር ዜና። ኣብ መፋርቕ 70ታት ናይ ዝሓለፈ ክፍለ ዘመን ኣብ ቦሎኛ ኢጣልያ ዝጀመረ ፌስቲቫል ኤርትራውያን ኣብ ወጻኢ ምስ ግዜ በብዓዱ እናተወደበ ክካየድ ጸኒሑ እዩ። ፌስቲቫል ኤርትራውያን ነበርቲ ሃገራት ስካንዲናቭያ ድማ ሎሚ ዓመት መበል 25 ዓመት ይጽንብል ኣሎ። ኣብ ካልኣይ መዓልቲ ንዝተኻየደ ወግዓዊ ስነ ስርዓት መኽፈቲ ዝምልከት ጸብጻብ በጺሑና ኣሎ። ያሲን ሳልሕ ከቕርቦ እዩ። ኢሎም ሓቲቶም ዓደየ ዓዲ ፀሓየ። ኣበይ ዓድኺ ኢሎም ሓቲቶም ኤሪትራ ዓደየ ዓዲ ፀሓየ። መበል 25 ዓመት ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ኣብ ስቶክሆሎም ብውዕውዕ መንፈስ ብወግዒ ተኸፊቱ። ኣብዚ ብተሳትፎ ኣመሓደርቲ ዞባታት ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼንን ማዕሪጉ ዘሎ ፌስቲቫል፣ ካብ ዝተፈላለያ ከተማታት ሽወደን፣ ኖርወይ፣ ዴንማርክን ፊንላንድን፣ ከምኡውን ካልኦት ሃገራት ኤውሮጳ ዝመጹ ብኣሽሓት ዝቑጸሩ ኤርትራውያንን መሓዙት ኤርትራን ይሳተፉ ኣለዉ። ፈጻሚ ጉዳያት ኤምባሲ ኤርትራ ኣቶ ዮናስ ማናን ኣቦ መንበር ሽማግለ በዓላት ኣቶ ኣለም ተኽለገርግስን ኣብ ዘስምዖ ቃል፣ ንኣገዳስነት ፌስቲቫል ኣብ ሃገራዊ ጥምረትን ምኹስኳስ ሃገራዊ ባህልን ምኹስኳስ መንእሰያትን ብምጥቃስ፣ ኣብ ዝሓለፈ ርብዒ ዘመን ብትሕዝቶ መደባትን ተሳትፎ ዜጋታትን እናዓበየ ምምጽኡ መርኣያ ናይዚ ከም ዝኾነ ገሊጾም። እዚ ክሳብ ሰንበት 6 ነሓሰ ዝቕጽል ብሩራዊ ኢዮቤልዩ ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ፣ ባህላዊ መሰናድኦታት፣ ሰሚናራት ኣብ ህሉው ኩነታት፣ ሞያዊ ኣስተምህሮታት፣ መደባት መንእሰያትን ህጻናትን፣ ከምኡውን ካልእ ትሕዝቶ ዘጠቓለለ እዩ። ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ፣ ከም ኩሉ ፌስቲቫላት ኤርትራ፣ ኣብ ምድልዳል ሓድነት፣ ምኹስኳስን ምኹላዕን ሃገራዊ ክብርታት፣ ከምኡውን ምውርራስ ታሪኽን ባህልን ዓቢ ኣስተዋጽኦ ዝገብር እዩ። ኣብ ከተማ ሲያትል ክካየድ ዝቐነየ ሓምሻይ ዋዕላ ውዳቤታት ህዝባዊ ግንባር ንዴሞክራስን ፍትሕን ኣገዳሲ መድረኻዊ ውሳኔታት ብምሕላፍ ብዓወት ተዛዚሙ። ብመልክዕ ጸብጻብ ንዝተዳለወ ትሕዝቶ ዮናስ ኣብርሃም ከቕርቦ እዩ። ምውርራስ ወለዶታት ንብሩህ መጻኢ ብዝብል ቴማ ብ1 ነሓሰ ዝተኸፍተ ሓምሻይ ዋዕላ ውዳቤታት ህዝባዊ ግንባር ንዴሞክራስን ፍትሕን ኣገዳሲ መድረኻዊ ውሳኔታት ብምሕላፍ ብ3 ነሓሰ ብዓወት ተዛዚሙ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ንላዕለዋይ ልኡኽ መንግስትን ግንባርን ብምውካል ኣብ ምሕያል ውዳቤታት ግንባርን ምድልዳል ውሽጣዊ ሓድነት ህዝብን ከምኡውን ምድንፋዕ መደባት መኸተ ዘተኮረ ሰሚናር ንተሳተፍቲ ኣካይዱን ሕቶታቶም መሊሱን። ኣብዚ ዋዕላ ሞያውያን ኤርትራውያንን ኣዕሩኽ ኤርትራ ወጻእተኛታትን ንኤርትራዊ ክብርታትን ስነ ሓሳብ ህዝባዊ ግንባርን ዘማእከለ መረዳእታን ንቕሓትን ተሳተፍቲ ዋዕላ ዘዕሞቐ፣ ከምኡውን ኤርትራ ኣብ ትግባረ ፖሊሲታት ማሕበራዊ ፍትሒ ሒዛቶ ዘላ ቅኑዕ ማእዝን ዘተኮረ ሞያዊ ኣስተምህሮታትን መግለጺታትን ኣቕሪቦም። ብዘይካዚ ዓለምና ተሸሚማቶ ካብ ዝጸንሐት ዓብላልን ገባትን ዓለማዊ ስርዓት ንምውጻእ ዝካየድ ዘሎ ቃልሲ፣ ኩሎም ግዳያት ፖሊሲታት ዓለማዊ ዕብለላ ዝሳተፍሉን ዝተሓጋገዝሉን ኣብ መራኸቢ ብዙሃንን ህዝባዊ ዲፕሎማስን ዘተኮረ መብርሂ ተዋሂቡ። ኣብ መወዳእታ፣ ኣብ ዝሓለፈ ዓመት ኣብ ኩሉ ውድባዊ ንጥፈታት፣ ማለት መደባት ፖለቲካዊ ንቕሓትን ምውዳብ ህዝብን ጸብለልታ ንዘርኣያ ውዳቤታትን ከተማታትን፣ ከምኡውን ሓምሻይ ዋዕላ ንምዕዋት ዕዙዝ ኣበርክቶ ንዝገበሩ ሽልማት ተዓዲሉ። ኣብዚ ሓምሻይ ዋዕላ ዝተሳተፉ ልዕሊ 500 ወከልቲ ናይተን ኣብ ትሕቲ ሃገራዊ ሽማግለ ኤርትራውያን ኣሜሪካውያን ዝነጥፋ ውዳቤታትን ማሕበራትን ኣብ መወዳእታ ንመደባት መኸተ ዘሐይል፣ ከምኡውን ተራን ኣበርክቶን ኣብ ሕቡራት መንግስታት ኣሜሪካ ዝነብር ህዝብና ዘዕዝዝ መደባት ስራሕ ዘጠቓልል ውሳኔታትን ለበዋታትን ኣሕሊፎም። ኣብቲ ዋዕላ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪን ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን፣ ከምኡውን ኣሜሪካውያን መሓዙት ኤርትራ ተሳቲፎም። ኣብ ዞባ ደቡብ ብወፍሪ ተምሃሮ ንልምዓት ኣብ ምዕቃብ ማይን ሓመድን ምትካል ፈልስታት ኣግራብን ዘተኮረ ኣድማዒ ንጥፈታት ይሰላሰል ከም ዘሎ ኣወሃሃዲ ናይቲ ወፍሪ መምህር ፋኑስ ገዳም ገሊጹ። ብመሰረት እቲ ሓበሬታ፣ ልዕሊ 7000 ተምሃሮን ኣለይቶምን ኣብ 12 ንኡስ ዞባታት ኣብ ዝቖማ 46 ነቑጣታት ተዋፊሮም ዛላታትን ከትርታትን ኣብ ምስራሕን ምጽጋንን፣ ፈልስታት ኣብ ምትካልን ምኹስኳስን፣ ከምኡውን ናይ ሓመድ ጽርግያታት ኣብ ምጽጋን ይነጥፉ ኣለዉ። ልዕሊ 320,000 ፈልስታት ኣግራብ ንምትካል ተወጢኑ ይስራሕ ከም ዘሎ፣ ኣብተን እኹል ዝናብ ዝረኽባ ንኡስ ዞባታት ዝተተኽለ ፈልስታት ድማ ድሮ ጸዲቑ ኣብ ጽቡቕ ደረጃ ከም ዝርከብ ክፍለጥ ተኻኢሉ ኣሎ። ነቲ ስራሕ ካብ ዝሰርሑ ዘለዉ ክኢላታት ምዕቃብ ሓመድን ማይን ኣቶ ኪዳነ መንግስተኣብ ኣቐዲሙ ብዝተገብረ መጽናዕቲ ዝግረብ ቦታታትን ዝፍወስ ማይ ኩዖታትን ተለልዩ ምጽንሑ ኣብ ኣድማዕነት ናይቲ ስራሕ ልዑል ተራ ከም ዘለዎ ኣፍሊጡ። ተምሃሮ ድማ ተዋፊሮምሉ ዘለዉ ዕላማ ብዝግባእ ስለ ዝርድኡ ብተወፋይነት ይዓምዎ ከም ዘለዉ ገሊጾም። ኣብ ዞባ ደቡብ ወፍሪ ተምሃሮ ንልምዓት ካብ 8 ሓምለ ጀሚሩ ኣብ ኩለን ንኡስ ዞባታት ይካየድ ከም ዘሎ ይፍለጥ። ማእከል ፊዚዮተራፒ ሃገራዊ መወከሲ ሆስፒታል ኦሮታ ኤሪ ቻይልድሁድ ብዝብል ስም ካብ ዝተጠርነፉ ኤርትራውያን ነበርቲ ሽወደን 100 ዓረብያታት ስንኩላን ቆልዑን ካልእ ንዋትን ብሓገዝ ረኺቡ። ትማሊ 4 ነሓሰ ኣብ ዝተኻየደ ናይ ምርኻብ ስነ ስርዓት ሓላፊ ማእከል ፊዚዮተራፒ ኦሮታ ኣቶ ገብረሂወት ተኽለ፣ እተን ብሓገዝ ዝተበርከታ ዓረብያታት ስንኩላን ቆልዑ 30 ኣብ ዞባ ማእከል፣ ዝተረፋ ድማ ኣብ ካልኦት ዞባታት ከም ዝመቓርሓ ሓቢሩ። ኣካያዲ ስራሕ ሃገራዊ መወከሲ ሆስፒታል ኦሮታ ኣቶ ተወልደ ዮሃንስ ብግዲኡ፣ ስንኩላን ብሓፈሻ፣ ስንኩላን ቆልዑ ድማ ብፍላይ ጾር መላእ ሕብረተሰብ ምዃኖም ጠቒሱ፣ እቶም ዜጋታት ንዝወሰድዎ ተበግሶ ሞጊሱ። ሓገዝ ዓረብያ ዝረኸባ ስድራ ቤታትን ኣለይቲ ስንኩላን ቆልዑን ድማ ኣብ ማእከል ፊዚዮተራፒ ኦሮታ ብዝረኽብዎ ዘለዉ ሕክምናዊ ኣገልግሎት ደቆም ጽቡቕ ለውጢ የርእዩ ከም ዘለዉ ብምሕባር፣ እቲ ተረኺቡ ዘሎ ናይ ዓረብያታት ሓገዝ ዓብዪ ኣስተዋጽኦ ከም ዝህልዎ ገሊጸን። ነቲ ሓገዝ ሒዞም ካብ ዝመጹ ኣባላት ጉጅለ ኤሪ ቻይልድሁድ ብወገኖም፣ ኣብ ከምዚ ዝኣመሰለ ሰናይ ተግባር ምስታፎምን ጾር ኣለይቲ ኣዴታት ከቃልሉ ምኽኣሎምን ሕልናዊ ዕግበት ከም ዝፈጥረሎም ገሊጾም። ኣብ መወዳእታ፣ ኣብ ሚኒስትሪ ጥዕና ዋና ዳይረክተር ክሊኒካዊ ኣገልግሎት ዶክተር ጎይትኦም መብራህቱ፣ መንግስቲ ኣብ ዝተፈላለየ ከባቢታት ሃገር ንዝርከባ ትካላት ጥዕና ክኢላታት ኣገልግሎት ፊዚዮተራፕን ዘመናዊ መሳርሒታትን ክምድበለን ምጽንሑ ብምሕባር፣ ሓሓሊፉ ዝግበር ሓገዛት ነቲ ኣገልግሎት ድርዒ ምዃኑ ኣገንዚቡ። ጉጅለ ኤሪ ቻይልድሁድ ኣብ ኣርባዕተ እብረ 350 ዓረብያታት ስንኩላን ቆልዑ ከም ዘበርከተ እቲ ሓበሬታ ብተወሳኺ ኣነጺሩ። ሚኒስትሪ ጉዳያት ወጻኢ ምስ ሃገራዊ ማሕበር መንእሰያትን ተምሃሮን ኤርትራ ብምትሕብባር ንሓደ ዓመት ብቋንቋ ዓረብ ዘሰልጠኖም 18 ኣባላቱ ትማሊ 4 ነሓሰ ተመሪቖም። ኣብቲ ስነ ስርዓት፣ ቋንቋ ኣገዳሲ መሳርሒ ብቑዕ ዲፕሎማት እዩ ዝበለ ዋና ዳይረክተር ክፍሊ ሓበሬታን መጽናዕትን ኣምባሳደር ነጋሲ ሰንጋል፣ ዓቕሚ መንእሰያት ኣባላት ኣብ ቋንቋታት ዓረብን ፈረንሳይን ንምዕባይ ብዕቱብ ይስራሕ ከም ዘሎ ሓቢሩ። ኣወሃሃዲ ናይቲ ስልጠና ሓላፊ ጨንፈር ማእከላይን ምብራቕን ኣፍሪቃ ኣቶ ሓሰን ሰዓድ ብወገኑ፣ ብውሽጣዊ ዓቕሚ ናይቲ ሚኒስትሪ ዝተዋህበ ስልጠና ምዃኑ ብምብራህ፣ ቋንቋ ዓረብ ሓደ ካብ ቋንቋታት ሃገርናን ዘለናዮ ከባብን ብምዃኑ፣ ኣገዳስነት ናይቲ ስልጠና ልዑል ከም ዝኾነ ኣብሪሁ። ሰልጠንቲ ብወገኖም፣ ቅድሚ እቲ ስልጠና ኣብ ቋንቋ ዓረብ ኣዝዩ ድሩት ኣፍልጦ ከም ዝነበሮም ብምጥቃስ፣ ብቐጻሊ ንባብን ምዝርራብን ከማዕብልዎ ምዃኖም ገሊጾም። ኣብቲ ኣጋጣሚ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ፣ ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን፣ ኣዋሃዲ ትካላት ሕቡራት ሃገራት ኣብ ኤርትራ ሚስተር ቹማ፣ ከምኡውን ሚስ ናሺዳ ሰታር፣ ግዝያዊት ወኪል ትካል ልምዓት ውድብ ሕቡራት ሃገራት ኣብ ኤርትራ ተረኺቦም ነይሮም። ዝኸበርኩም ተኸታተልትና፣ ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ይዕድም። ኣብዚ ሳልስቲ እዚ ኣብ ውቅያኖሳት ኣቐዲሙ ተመዝጊቡ ዘይፈልጥ መጠን ዋዒ ከም ዝተኸስተ ክኢላታት ሓቢሮም። ብመሰረት ሓበሬታ፣ ኣብ ዓበይቲ ውቅያኖሳት ዓለም ብገምጋም ኣስታት 21 ዲግሪ ሴንቲግሬድ ከም ዝተመዝገበ፣ እዚ ድማ ንሓደገኛነት ሳዕቤናት ክሊማዊ ነውጺ ዘነጽር ምዃኑ ተፈሊጡ። እዚ ኣብ ውቅያኖሳት ተመዝጊቡ ዘሎ ዋዒ ኣብ ማያዊ ኣካላት ንዝነብሩ ህይወታውያን፣ ብቐንዱ ድማ ንዓሳታት ዝሃሲ ምዃኑ እቶም ክኢላታት ገሊጾም። ውቅያኖሳት ምንጪ ኣስታት ፍርቂ ናይቲ ንህይወታውያን መሰረታዊ ዝኾነ ኦክሲጅን ብምዃኖም፣ ኣብቶም ማያዊ ኣካላት ዝወርድ ዕንወት ኣብ ልዕሊ ህይወታውያን ከቢድ ቅልውላው ከም ዝፈጥር ይጠቕሱ። ኣብ ማያዊ ኣካላት ጥራይ ዘይኮነ፣ ኣብ ምድሪ እውን ልዑል መጠን ዋዒ ይኽሰት ከም ዘሎ ዝሓበሩ ጸብጻባት፣ ዝሓለፈ ወርሒ ሓምለ ዝለዓለ መጠን ዋዒ ከም ዝተመዝገበ ተፈሊጡ። ኣብ ኤውሮጳ፣ ኤስያ፣ ኣሜሪካን ገለ ክፋል ኣሜሪካን ዝኽሰት ዘሎ ተደጋጋሚ ሓደጋታት ባርዕ፣ ሳዕቤናት ናይቲ እናወሰኸ ዝመጽእ ዘሎ ዋዒ ምዃኑ ይግለጽ። ኣብ ዝሓለፈ ወርሒ ሓምለ ዋጋታት መግቢ ብደረጃ ዓለም ብኣስታት 1.3 ሚእታዊት ከም ዝወሰኸ ውድብ መግብን ሕርሻን ፋኦ ኣብ ጸብጻቡ ኣስፊሩ። ብፍላይ ዋጋታት ሩዝን ዘይትን ድሕሪ 2011 ዝለዓለ ወሰኽ ከም ዘርኣየ እቲ ኣህጉራዊ ውድብ ብተወሳኺ ኣፍሊጡ። ሕጽረት ከየጋጥማ ዝሰግአት ህንዲ ሰደድ ሩዝ ክትውንዝፎ ከም እትኽእል ኣሚታ ኣላ። ክሊማዊ ነውጽን ኲናት ዩክሬንን ገለ ካብቶም ጠንቅታት ምዃኖም ዝገለጸ ውድብ መግብን ሕርሻን፣ እቲ ክስተት ነዚ ዓመት እዚ ክቕጽል ከም ዝኽእል ኣሚቱ። ክሊማዊ ምምዝባል ንምግታእ ሓባራዊ ስጉምቲ ምስ ዘይውሰድ፣ ኣብ ዝመጽእ ቀረባ ዓመታት ከቢድ ቅልውላው መግቢ ክኽሰት ከም ዝኽእል ክኢላታት ኣከባቢ ከጠንቅቑ ጸኒሖም እዮም። መንግስቲ ኒጀር ብ3 ነሓሰ ብዝወሰዶ ውሳኔ ምስ ፈረንሳ ዝጸንሖ ወተሃደራዊ ውዕላት ሰሪዙ። እቲ መንግስቲ ብዛዕባ ትግባር እቲ ውሳኔ ንምዝታይ ላዕለዋይ ልኡኽ ናብ ፈረንሳ ክሰድድ ምዃኑ እውን ኣፍሊጡ ኣሎ። እቲ ስጉምቲ ኣብ ኒጀር ተዋፊሩ ዘሎ ሰራዊት ፈረንሳ ክወጽእ ዘገድድ ብምዃኑ፣ ንወተሃደራዊ ህላወ ፈረንሳ ኣብ ዞባ ምዕራብ ኣፍሪቃ ዝብድህ ከም ዝኾነ ናይ ቀረባ ተዓዘብቲ ይጠቕሱ። ፈረንሳ ሽበራ ንምቅላስ ብዝብል ምኽንያት ኣስታት 1500 ኣባላት ሰራዊት ናብ ኒጀር ኣዋፊራ ከም ዘላ ጸብጻባት የረድኡ። ይኹን እምበር፣ ቀንዲ ተልእኾ ናይቲ ሰራዊት ፈረንሳ ናብታ ምዕራብ ኣፍሪቃዊት ሃገር ንእተካይዶ ምዝመዛ ጸጋታት፣ ብቐንዱ ድማ ዩራኒየም ውሑስ ንምግባር ምዃኑ ይጥቀስ። ማልን ቡርኪና ፋሶን ወተሃደራዊ ህላወ ፈረንሳ ኣብ መሬተን ከብቅዕ ኣቐዲመን ምውሳነን ዝዝከር እዩ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታውን ወተሃደራውን ቅልውላው ምዃኑ ምስቲ ከባቢ ቅርበት ዘለዎም ወገናት ይሕብሩ። ህዝባዊት ሪፓብሊክ ቻይና ኣብ ልዕሊ እታው ፍርያት ስገም ኣውስትራልያ ወሲናቶ ንዝጸንሐት ታሪፍ ከም ዘልዓለቶ ኣፍሊጣ። እቲ ስጉምቲ ንክልቲኤን ሃገራት ብማዕረ ዘርብሕ ስለ ዝኾነ፣ ቀጻልነት ናይቲ እገዳ ኣገዳስነት ከም ዘይብሉ ህዝባዊት ሪፓብሊክ ቻይና ሓቢራ። ነቲ ስጉምቲ ዝመጎሰት ኣውስትራልያ ብወገና ንንግዳዊ ዝምድነአን ብእወታ ከም እትጸልዎ ኣረዲኣ። ህዝባዊት ሪፓብሊክ ቻይና ንልዕሊ 10 ዓመታት ዝዓበየት ንግዳዊት መሻርኽቲ ኣውስትራልያ ኮይና ምጽናሓ ዝጠቕሱ ጸብጻባት፣ ኣብ 2021 ኣብ መንጎአን ናይ 175 ቢልዮን ዶላር ምልውዋጥ ከም ዝተኻየደ የረድኡ። ይኹን እምበር፣ ካብ ዝሓለፈ ቀረባ ዓመታት ዲፕሎማስያዊ ዝምድነአን ብኣሉታ ክጽሎ ብምጅማሩ፣ እቲ ንግዳዊ ገስጋስ ክጎድል ከም ዝኽእል ክኢላታት ይእምቱ። ኢራንን ፓኪስታንን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። እቲ ስምምዓት ዝተበጽሐ ሚኒስትራት ጉዳያት ወጻኢ ክልቲኤን ሃገራት ብ3 ነሓሰ ኣብ ፓኪስታን ኣብ ዘካየድዎ ርክብ እዩ። ክልቲኤን ሃገራት ኣብ ምምዕባል ቁጠባ ብሓፈሻ፣ ምድንፋዕ ንግዳዊ ምልውዋጥ ድማ ብፍላይ ብሓባር ክሰርሓ ምዃነን ኣብቲ ርክብ ኣነጺረን። ብዘይካዚ ኢራንን ፓኪስታንን ኣብ ምምዕባል ጽላት ምክልኻል ብቐንዱ ድማ ኣብ ጸጥታዊ መዳይ ክተሓጋገዛ ምዃነን ሓቢረን ኣለዋ። ብዶባተን ዘካየደኦ ናይ መሬት ንግዳዊ ምልውዋጥ ውሑስ ንምግባር ሓባራዊ ጸጥታዊ ሓይሊ ከቑማ ከም ዝኽእላ እውን ሚኒስትራት ጉዳያት ወጻኢ ክልቲኤን ሃገራት ኣፍሊጦም። ኢራንን ፓኪስታንን ልዕሊ 900 ኪሎ ሜተር ዝንውሓቱ ሓባራዊ ዶብ ከም ዘለወን እዩ ዝሕበር። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። መበል 25 ዓመት ፌስቲቫል ኤርትራውያን ነበርቲ ሃገራት ስካንዲናቭያ ብውዕውዕ መንፈስ ተኻይዱ። ሓምሻይ ዋዕላ ውዳቤታት ህዝባዊ ግንባር ንዴሞክራስን ፍትሕን ኣብ ኣሜሪካ ብዓወት ተዛዚሙ። ኣብ ዞባ ደቡብ ብወፍሪ ተምሃሮ ንልምዓት ኣድማዒ ስራሕ ይዕመም ኣሎ። ኣብዚ ሳልስቲ እዚ ኣብ ውቅያኖሳት ኣቐዲሙ ተመዝጊቡ ዘይፈልጥ መጠን ዋዒ ከም ዝተኸስተ ተገሊጹ። ኣብ ዝሓለፈ ወርሒ ሓምለ ዋጋታት መግቢ ብደረጃ ዓለም ብኣስታት 1.3 ሚእታዊት ወሲኹ። መንግስቲ ኒጀር ምስ ፈረንሳ ዝጸንሖ ወተሃደራዊ ውዕላት ሰሪዙ። ንሎሚ ቀዳም 5 ነሓሰ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተፈጺሙ። መዓልቲ።